ስለዝኾነ ኣብ ኩናት ዓድዋን ዝተማረኹ ኣስታት 800 ዝኾኑ ኤርትራውያን መንእሰያት ብተጋሩ ዝቆመ ሰራዊት ኣሉላ እንግዳን መንገሻ ዮሃንስን የማናይ ኢዶምን ጸጋማይ እግሮምን ኣብ ጉንዳ ዕንጨይቲ ገይሩ ብጎዞምን ፋስን ቆሪጹ ኣይብልዑ ኣይስተዩ ገይሩ ናብ ዓዶም ኣፋንዮም ንመቐሎም ድማ ብኣካላውን ስነኣእምሮኣውን ቃንዛ ከም ዘሕልፍዎ ገይሩ ትግራዋይ ሓውኻ ስለዝኾነ ኣብ ኣስመራን ካልእ ከባብታት ኤርትራን ኣብ ግዜ ደርጊ ናይ ኢሰፓ ናይ ቀበሌ ሊቀመንበር ናይ ድህነት ዕሱብ ኮይኑ ምሳኻ ትግርኛ እንዳተዛረበ بحجوام سرعة درج ندات مشاطرة نبرة كخزمت شعبيو جبهة إندابلة الناتقوم أسيروكا كبهاجركا هاتيلكا خمت خيد جيروكا أوتيلوكا. لذي بزحنا زر مدفع تخيلي باي ذا ويل تجري بتبي لفلا حلف 3 عامات خذت زر مدفع إلى ملوج أول لون نياتوي تعصوا إلى ملوج أول لون خزينا نفلت لنا لكاس لإيرتراون ل3 عامات عاتيوم وهم إسرائيل قال عامات العصوا تجب تكون جيرهم وهم مثلا أوروبا هاجرات دين أمريكا هاجرات بمكررة تبيلف إيرترا عصوا تكون جيروا أي عصوا إلى ملوج علو سام صرحوا سيراب كاليو هكذا في بوليسيو غير وهكذا في غير كخل الله ناتنا عام دروس لزقنا عام زلهم هاجرات كحجزنا بزح تنقصنا هنا سعر غيرنا هنا قطعم خوينا أمريكا توسنا حجزنا. Thank you, Mr. President. We are all here very glad that we've been welcomed to Washington. A moment ago you said that we are engaged in the first war of the 21st century. We believe that the war against terrorism is a war against people who have not caught up with the 21st century, who have values and ideals that are contrary to the values of the 21st century. ويانا كنبرلو زخيل فلتيكاو بايتا كمزي لو طراي زرغاغصلنا تمدنواي ناي غدين كمزي ادمزن وح زلو وي بليጫታ ዝረክብ ዘሎ መስለ ይኸውን ወያነ መወዳእታ ግን እዚ ጉዳይ ዝምፍትሑ ስለ ዘይተርፎ ኣብዚ ተፈትሐሉ እዋን ዶክተር መልኪቱ ሰላም ኣብ ዝመጻሉ እዋን ወያነ ኢትዮጵያ ክነብር ኣይኽእል ወያነ ምናልባት መልክዕ ክይር ይኽእል ኸውን ናይ ትግራይ ናጽነት ናይ ትግራይ መሰረተ ውሳኔ ናይ ትግራይ ከምዚ ዝብል ነይሩ ግልብጥ ኢሉ ኣናዊን ካብቶም ኢትዮጵያውያን ዝበሃሉ ዝያዳ ኢትዮጵያዊ ምሳኻትኩም ኣለኹ ከምዚ ኢሉ ክዛረብ ይኽእል ኸውን ሓድሽ ቆርበት ሓድሽ ሕብሪ ሓድሽ ኣቀራርባታት ከምጽ ይኽእል ወያነ ብናይ ቀደም ኣተሓሳስቡን ኣካያይዱን በዚ ሕጂ ንሪኦ ዘለና ኣካያይዳን ኣብ ኢትዮጵያ ንቡር ፖለቲካዊ ምዕባለታት መጽኡ ክህሉ እዩ ኢልካ ክሕሰብ ኣይከኣልን እዚ ሕጂ ምናልባሽ ነቲ ካልእ ዝጠቐስካዮ ኣብ ኢትዮጵያ ዘሎ ፖለቲካዊ ምዕባለታት ናይ ብሄራት ናይ ኤትኒታት ምክፍፋላት ምስኡ ተኣሳሰረ ትካላት ኣብ ውሽጢ ዝሓለፈ 14 ዓመታት ዝረኣናዮ ምዕባለታት ዝረጋገጾ ነገር እንተልዩ ወያነ ከም ወያነ ኣብ መጻኢ ፖለቲካና ኢትዮጵያ ዕድል የብሉን በዚ ልኽጥዎ ክእል በዚ ግዜ ከናውሕ ይፍትን ይኸውን በዚ ከደናግር ደልኸውን ናይ ዓለምን ናይ ዞባን ኩነታት ንግዝያዊ ሃልክን ንግዝያዊ ረብሓታት ክጥቀመሉ ይፍትን ገለገለ ዓወታት ክረክብ ይኽእል ኸውን ኣብ መወዳእታ ግን ወያነ ኣብ ንቡር ፖለቲካዊ ምዕባለታት ናይ ኢትዮጵያ ቦታ ይብሉን ትግራዋይ ሓውኻ ስለዝኾነ ሻዕብያን ኢትዮጵያ ወሪሩ ብምባል ን100 ሚልዮን ህዝቢ 82 ብሄር ብሄረሰባት ዘለዋ ኢትዮጵያ ክተቲሉ ንጸገታት ዓባይ ሃገር ኢትዮጵያ ተመኪሑ ኣምሓራ ኣሎ በሎ ኦሮሞ ኣሎ በሎ ጋምቤላ ኣሎ በሎ በሎ ነዚ ትምክሕተኛ ኤርትራ ብምባል ብበዓል ኢያሱ በርሀ እንዳተደርፈ ተዋጊኡካ ደጊምካ ዘይትረኽቦም ኣሽሓት ኣዝኻ ተፍክሮምን እትናፍቆምን ቀያሕትን ጸለምትን መንእስያት ኣወዳትን ኣዋልድን ደቅኻን ኣሕዋትካን ቀቲሉልካ ኣሰንኪሉልካ ትግራዋይ ሓውኻ ስለዝኾነ ነቶም ኣዝኻ ተኽብሮም ኣብ ጽላት ልብኻ ብወርቃዊ ቀለም ኣስማቶም ዝወቐርካዮ ኣብ ትሕቲ ፈጣሪ ልዕሊ ዝኾነ ክቡር ነገር እተኽብሮም ስዋኣትካ ንመቓብሮም ፍሒሩን ኣዕጽምቶም ኣብ ንፋስ ዘርዩን ንልብኻን ዘንትእለት ኣድሚዎ ትግራዋይ ሓውኻ ስለዝኾነ ካብ ማእከል ዓድኻ ኣፈናቒሉ መሬትካ ወሪሩ ኣባይትኻ ፍሪሱ ኣእማን ብሉኬቲ ሞራለ ዚንጎታትን ካልእ ድስቲ ኹስኩስትን ኩሉ ሓንጨ መንጭን ገዛኻ ዋይተረፈ ብኣድጊ በቕሊ ጽዒኑ ናብ ትግራይ ኣጊዕዙ ናብ ሩዋ ኣጣጢሕሉ ትግራዋይ ሓውኻ ስለዝኾነ ልዕሊ 100,000 ኤርትራዊ ሕብሪ ዓይንኻ ደስ ኣይበለንን ብምባል ካብ መላእ ኢትዮጵያ መዋእልካ ሰሪሕካ ዘጥረኻዮ ገዛኻ ጋራጃትካ ሆቴልካ ድኳናትካ መካይንካን ኣብ ባንክ ዘቕመጥካዮ ቅሙጥ ገንዘብካን ወዘተ ኣብ ሓንቲ ረፍቲ ዘሚቱ ካብ ገዛኻ ኩባያ ከይለዓልካ ብብጃማን ብሸበት ሳእንን ኣባሪሩካ ብንብረትካን ገንዘብካን ድማ ልዕሊ ካልኦት ህዝብታት ኢትዮጵያ ጸብለሊሉ ተራዩ ኤርትራ ዘለና ርድኢት ህግደፍ ወይ መንግስቲ ኤርትራ ጥራሕ እዩ ጸላእ ጌርካ ምሕሳብ ጌጋ እዩ
ጉጉዩ በአውርኡ እቲ ናሽናሊዝም ኤርትራ ናሽናሊዝም ኢማቹር ዲዩ ገና ማቹሪቲ ጊዜው አይበቃን ከኤርትራ ናሽናሊዝም ይጸላኢ ህዝብ ትግራይ ጸላእ መንነቱ ውን ስለዝኾነ ጸላኢ መንነቱ ገይሩ ስለዝተሃንጸ ህግደፍ ውሉዱን አቦን ናይ ኤርትራ ሃገራውነት እዩ ውሉዱ ውን እዩ አቦ ውን እዩ መቀጸልቱ እዩ ስለዚ ንሱ ኢና ክንርኢ ዘለና ኤርትራዊ ሃገራውነት እዩቱ ዓብይ ሕማም ስለዚ ምስ ኤርትራ ኤርትራውያን ጸላእቲ ኢና ኣይኮንና ንብል ዘለና ትተሃኒጾምሉ መጽኦም ዘሎ ኤርትራዊ ሃገራ ናሽናሊዝም ኤርትራ ናሽናሊዝም እንብሎ ነገር ንሱ ግን ባዕሉ ኣብ ጉጉይ ህንጸት ዝተሃነጸ ስለዝኾነ ክንፍትሾ ክንክእል ኣለና ምስ ኤርትራውያን ክንጣዓምን ክንተሓዝን እንድሕር ኮይና ዘሃገራውነት እዚ ብዝኾነ ይኹን መለክዒ ካባና ብዝብገስ ይኹን ካብ ባዕሎም ኣብ ባዕሎም ብምፍጣር ክስበር ክኽእል ኣለዎ እዚ ዝብል እምነት ኣለኒ ካው ቀይሕ ባሕሪ ትግራይ ንቀይሕ ባሕሪ 60 ኪሎ ሜትር ዲፈረንስ እዩ ዘለዎ ንሕናስ ኣብ ቀይሕ ባሕሪ ሰይክህልወና ኣለዎ ኣብ ዞባዊ ፖለቲካ ስለዚ ለፍቲ ዝነበርናዮ ኢምፓየር ለፍቲ ዝነበርናዮ ኔሽን ሁድ ክንምለሰሉ ንኽእል መንገዲ እንታይ ተሓስብ ከም ሓደ ናይ ፌደራል ኤክስፐርት ካብ ቢዮንድ ዛት ተሓስቦ ነገር ኣሎ ዶክተር ኣሰፋ ኣብዚ ከመ ፅንዓት ክነካይድ ንኽእል ዶ ብፍላይ ተጋሩ ኣሕዋትና ኣፍቲ ተበጣጢስና ኢና ዘለና ንምንታይ ኢና ናብ ሓደ ንመፀሉ ድፍረት ዘይንብል እዚ ኢኒሽቲቭ እዚ ንምንታይ ዘይብገስ እዚ ስቑልካ ተጠባቃይነት ናይ ሶቨረን ናይ ኤርትራ ሶቨረንቲ ባኸይነት ትሕስ ልዕሊ ሻዕብያስ ኣንሕና ጠበቃ ንኸውን ኤርትራ I don't care about Eritrea and I care about the Tigrayans there and the land of Tagaro أو أدهمنا سرحناس لو تخنا مزة تنكرر عباي تجري نخن مسرت كم option كم حدا expert كم حدا بعلمية أو زي كتب لنا نقدر تحليل ديسم ريجنزي أو كرايسيس له أو قالوا demographic crisis serious له قالين عددات اللونز بهال population يولد 4 مليون اللوات بهال إيرترا 4 مليون كم زي ولا بتعمر قصيا تزحش عمل لوز بهال شعبية ولا شعبية ونكبي نايسو حيل حسرتي زلو تمر رحوون زي بهال متخ أنت جبره كافتهم اللوز بهال مرحتي في الله يتوب باستراتيجي درجة اللو كاوز بهال مرحتي تزنا أساس بهال 7 حدا عمت زلو وسبي زريست كاول عليهم مبدحتهم بعدم زعبيهم استتغاقوا ساعات يكونن even still 8 كاول علينا 8 6 8 شو حتى نخوينا مزمار حزن لهم ابزا ساعات زي ابزا لما انت زي اخوينا تنزارب تناسه قال 10 15 زغونو لعلو تمر وصع حكم دائم زلو ስለዚህ ካብዚ እንድሓር ዞም ሰባት እዚኣቶም ብዙሕ ናይ ምፅናሕ ዕድል ዘለዎም ኮይኖም ኣይረአዩ ካልኣይ ብፍላይ ከዓ መንእሰይ ኤርትራ ካብ ቦጠልን ንታሕቲ ዝኾነ ኤርትራዊ ነቲ ስርዓት ደጊፉ ደው ዝብል የለን ካብ ቦጠልን መራርሓ ጀሚሩ ንታሕቲ ዘሎ እቲ ንኤርትራ ዓቕሚ ኮይኑ ክቅፅል ይኽእል ዝበሃል የለን ብዛዕባ ኣብዚ ናይ ኤርትራ ጉዳይ ኣብ ኤርትራ ላለው መራሕቲ ኣሪጎም እዮም ሸንጊሎም እዮም خيدم يوم كماتيوم لبالرديت قلنا لبالرديت اللي هو الناس أنحنا قبل حلفة جزيلة همزة عينت كم رحتنا ارتلاتا كيت الناس نغني قياري قيو همزيو حزب همز خوين اللي بال بروباغندا لا تنفحت أنحو حزبي درجة أمر سعنيرو حزب بداق ماي صلاتنا عرينا كنرو إلى خلاص بشلل تنت حزب تعبيتني هنا بلا إلعام تجارب بقى تكامت هندت أفيا لعبي كاس هندت أفيا كالبان أي تمهرنا لي إسرائيل شو عتي عمت قبل ما عتصنعهم أبغى تعمت عندنا لمئة عمت لدحرة ملسناكم لبالكان مذكرين ትግራዋይ ሓውካ ስለ ዝኾነ ኣብ ኢትዮጵያ ካብቲ ደቂስካሉ ዝነበርካ ሆስፒታል ተተኺሉልካ ዝነበረ ግሉኮዝ ኢንፊዥን ኣውፅኡ ሰውዩካ ካብቲ ብሕትውና ተቐመጠሉ ዝነበርካ ገዳማት ኢትዮጵያውን ከይተረፈ ኮማንዶ ሻዕብያ ዝብል ስም ኣጠሚቑ ኣባሪሩካ ትግራዋይ ሓውካ ስለ ዝኾነ ኣብ ኢትዮጵያ ናይ ዝነብሩ ኤርትራን ስድራ ቤታት በታቲኑ ንገሌኻ ኣብ ኢትዮጵያ ጅሆ ሒዙ ኣትሪፉ ንገሌኻ ሰዊጉ ንገሌኻ ዘይሓሰብካዮ ናብ ኬንያን ጅቡቲን ብእግርኻ ሓፂልካ ከም ትስደድ ገይሩ ንገሌኻ እውን ኣብ ጫካታት ደቡብ ኢትዮጵያ ድራር ኣራዊት ከም ትኸውን ገይሩካ ትግራዋይ ሓውካ ስለ ዝኾነ ብሰንኪ ኣብ ኢትዮጵያ ዝወረዶም ዝምታ ንብረትን ብሰንኩ ዝሰዕበ ኣካላውን ስነ ኣእምሮን ሃስያን
ማልያ ዘይብሎም ሰብ ፀጋ ኤርትራውያን ብብዝሒ ደም ሽኮርያን ብብስጭትን ኣብ ዘይመዓልቶም ካብዚ ዓለም ብሞት ከም ዝፍለዩ ገይሩ በዚ ድማ ንስድራ ቤታት ኣብ ዓሚቕ ሓዘንን ቅዛነትን ሸሚሙ ትግራዋይ ሓውኻ ስለ ዝኾነ ኣብ ኣህጉራዊ ቤት ፍርዲ ንዓኻን ዝተፈርደልካ መሬትካ ንዓመታት ጎቢጡ ሒዙ ንጉዝጓዝ ሓያላት ሃገራት ዓለምን ን100 ሚልዮን ብዝሒ ህዝቢ ኢትዮጵያን ፀጋ ኢትዮጵያን ተመኪሑ ተላጊጹልካ ንዋሕደ ህዝብኻን ፀጋታትካን ተበሊጹ የአይቢ ታንክታትካን መዳፋዓትካን ካብ ሽረ ጀሚርካ ኣብ ቤተ መንግስቲ 4 ኪሎ ኣዲስ ኣበባ ከም ዘይተኻዮ እስኪ ቀረበኒ ኣንታ ፈራሕ ኣንታ ሃዳሚ እንተለለውን ኣስመራ ከኣቱ ይኽእል ክብል ብጅግነት ተላጊጹልካ ትግራዋይ ሓውኻ ስለ ዝኾነ ን16 ዓመታት ኣይ ሰላም ኣይ ኩናት ፖሊሲ ኣዊጁ ናይ ንእስነት ዕድሜኻ ኣብ ሃገራዊ ኣገልግሎት ጆ ከም እትተሓዝን ካብ ሓዳርን ናብራን ከም እትተርፍ ሕዱር ሕማም ከም እተጥርን ብሰንኪ ንውሓት ግዜ ተማሪርካ ሃገርካ ገዲፍካ ሓፂልካ ከም እትስደድ ገይሩ ትግራዋይ ሓውኻ ስለ ዝኾነ ኣብ ጥቓ ዶብ ማዓስከራት ስደተኛ ከፊቱ ናብ ኣሜሪካን ካናዳን ክሰደካ ኢሉ ኣወናዊኑ ካብ ሃገር ከም ትወፅእ ገይሩካ ብእኩይ ውዲቱ ኣብ ሃገርካ እንተተኣኪብካ ለውጢ ከይተምፅእ ምእንታን ሃገርካ ገዲፍካ ከም እትስደድ እሞ ሃገር ጥርሓ ከም እትተርፍን ኣብ መላእ ዓለም ፋሕጭን ግራሕ ንኽትብል ስትራቴጂ ነዲፉ ኣበርቲዑ ሰሪሑ ትግራዋይ ሓውኻ ስለ ዝኾነ ብስምካ ከም ስደተኛ ተመዝጊቡ ኣሜሪካን ካናዳን ኣትሎ ወረገሊኦም ተጋሩስ ንሳቶም ንስኻ ኮይኖም ብስምካ ብስም ኣቦኻን ብስም ኣባሓጉኻን ተጠቂሞም እዮም ኣሜሪካን ካናዳን ኣትዮም ንስኻ ድማ ብኸርፋሕ ናብራ ማዓስከር ስደተኛታት ትግራይን ንውሓት ግዜ እንተማሪርካ ካብ ትግራይ ናብ ሱዳን ካብኡ ናብ ሊብያ ካብኡ ድማ ተቐኒዑካ ናብ ኤውሮጳ ክትሰግር ክትብል ኣብ ሑፃን ሰሃራን ኣብ ማእከላይ ባሕርን ተዋሒድካ ከም ተርፍ ገይሩ ኩሊትካ ብሸፋቱን ብደዌን ከም እትስረቕ ገይሩ በዚ እውን ኣላጊጹልካ ብኾራሩን ተስሒቑልካ ትግራዋይ ሓውኻ ስለ ዝኾነ ንሓውኻ ወይ ሓፍትኻ ተልቀቕ ንጆሆ ተሓስቲ ሸፋቱ በደዊን ማልያ ዘይብሉ ገንዘብ ከም ትኸፍል ገይሩካ ገንዘብካ ከፊልካ እውን ኣሕዋትካ ካብ መጥባሕትን ሞትን ኣየድሓንካዮምን ነዚ ገይሩ ከብቅዕ በዓል ኢሳያስዮም ምስ ምዕራብ ተመሻጢሮም ኩሊትካ ሰሪቖምኻ ኢሉ ከእምነካ ብዙሕ ፀይሩ ትግራዋይ ሓውኻ ስለ ዝኾነ ምሳኻ ከም ዘይተሰደ ምሳኻ ኣብ ሑፃ ሰሃራ ከም ዘይተቐብረ ምሳኻ ኣብ ማእከላይ ባሕሪ ከም ዘይጠለቐ ምሳኻ ብግብረ ሽብራውያን ኣብ ሊብያ ከም ዘይተሓርደ ኣብ ኤውሮጳ ኣትዩ እውን ብሓሶት ኤርትራዊ ኢሉ ዕቑባ ስደተኛ ከም ዘይረኸበ ተመሊሱ ኣንታ ተረፍ ሳዕራ ኣንታ ተረፍ ዓሳ ኣንታ ስደተኛ ክብለካ ይውዕል ኣሎ ትግራዋይ ሓውኻ ስለ ዝኾነ ነቲ ኣብ ማዓስከር ስደተኛታት ትግራይ ብዩኤንኤችሲኣር ንዝወሃበካ ካብ ስርቂ ተጋሩን ዝተረፈ መቑንን እኽልን ዘይትን ካብ ቁፍኡ መቒሉ ከም ዝሃበካ ንጥውረካ ኣለና ነብልዓካ ነስተየካ ኣለና ክብል ይዋጥየልካ ኣሎ ትግራዋይ ሓውኻ ስለ ዝኾነ ካብ ውሽጢ ማዓስከር ስደተኛታት ትግራይ ጀሚሩ ዓሰርታት ናይ ኣውራጃ ብሄራትን ሃይማኖትን ውድባት ጫጭሑ መዊሉን ኣብ ኣዲስ ኣበባን ደብረ ዘይትን ሓዋሳን ኣኼባታት ብምውዳብ ነንሓድድካ ከም ዘይተኣመን ፋሕጭን ግራሕ ንኽኣትወካ ኣበርቲዑ ሰሪሑ ትግራዋይ ሓውኻ ስለ ዝኾነ ብናይ ሓሶት ጠቐነ ንኣስታት 10 ዓመታት ሃገርካ ብውድብ ሕቡራት ሃገራት ከም ትእገድን ብሰንኩ ድማ ከቢድ ቁጠባውን ስነኣእምራውን ሃስያ ከም ዝወደልካ ገይሩ ነዚ ብምግባሩ ድማ ብዲፕሎማስያዊ ጥበብ ንዓኻ ከም ዝበልፀካ ከርእየካ ፈቲኑ ትግራዋይ ሓውኻ ስለ ዝኾነ ኣብ ቅድሚ ህዝቢ ኢትዮጵያ ስምካን ክብርኻን ንኽብለል ብቴሌቭዥን ብራድዮን ጋዜጣን መጠነ ሰፊሕ ፕሮፓጋንዳ ኣብ ልዕሊኻ ኣካይዱ ከም ኤርትራ ከይትኸውን ይብልሃሉ ንምንታይ ከም እንግሊዝ ከም ኮርያ ከም እስራኤል ከይትኸውን ደኣዘ ፅቡቕ ዘይማዕዘውልካ ኤርትራ ናፃ ሃገር ምዃን ኣይኮነን ትፀገሙ ኤርትራ ናብ ዲሞክራሲያዊ መገዲ ስለ ዘይከደት እያ ኤርትራ ህዝቢ ውሳነ ገይራ ህዝባዊ መንግስቲ ክትተክል ስለ ዘይከኣለት እምበር ኤርትራ ሕዚ እውን በቲ ስኻን ህዝቢ ኤርትራን ዘካየድኩም መቃልሲ ክነፃፀር ከሎ ኤርትራ ተሓይሽ ንሕና ታንክታትናን ነፈርትናን ገዲፍናያን ኢና መፂና ኤርትራ ግን ታንክታታን ነፈርታን ምስ ኣለዋ ሓንሽሽናዮ ቃልስና ነፃ ስለ ዘይወፃና ናፅነት ግን ብርሃን እዩ ናፅነት ጎይታ ነብስኻ ይገብረካ ናፅነት ተለቂሕኻ ኳስ ኣፅዋር ገዚእኻ ነብስኻ ክትሕሉ ይገብረካ ስለዚ ሕማቕ ሞዴል እንጠቐም ናፅነት ግን ኣብ ዓለም ብሙሉአን ብሄራት ናፃ ገይርዎን ልምዓት ኣምፂሎን ዲሞክራሲ ኣምፂሎን ብሓፂር እውን ከምቲ ኩሉ ግሻዕ ንብለካ ኢትዮጵያ ከውሊ ፀልማት እያ ንዓኻ ብርሃን ክትከውን ኣይትኽእልን ልምዓት ክትምፀልካ ኣይትኽእልን ኢትዮጵያ ካብ ጀቕጀቕ ድኽነት ካብ ጀቕጀቕ ጎንፅን ኩናትን ክትወፅእ ኣይትኽእልን 1000 ዓመት እውን ተትቕፅል ሳይንስ እዩ ከም ኢትዮጵያ ዝበለ ዝቐፀለ ሃገር የለን ስለዚ ቅዋም ዘይሓዙ ከየታልሉኻ ናፅነት ምረፅ ነብሪ ምልክትና ሃገር ንምስራት ይከኣል ድዩ ብዙሕ ግዜ ኤርትራ ይብላ ንምንታይ ትሰባ ሕማቕ ታሪክ ጥራሕ ዘምፅእ ሳክሰስ ስቶሪ ተብሎ ይትናንተ ይከኣል ዶ ፎርዌት ይከኣል እንካይ ዝበካ ግን የለን ብታዕታ ቢያት ገይሩ ተቃሊስ ከዓ ትኾኑ ሃገር ኤርትራ ዕድለኛ ናትዮም ሃገር ኣለዎም ተቃሊሶም ክንዲ ካብትናትና 70,000 ሰዋኣት ገለገለ ገይሮም ሃገር ወኒኖም እዮም ንሕና ግን ከሲርና ኢና ድሕር ዘለኩም ሓቂ ክንዛረብ ድሕር ኮይና ሃገር ኣለዎም ንሕና ግን ኣፅዋር ገዚእና ረኪብና የመፂና ብኡን ክዘውፅና ይኽእሉ እዮም ካብዚ ላዕሊ ክሳራ ደለ ሃገር ምዃን ትውረድ በር
ጋር ላቲ ወተናስ ኮንሶም حزين تقاليسهم حزموا زخدوا تانكن مدافع راهركيهم كويس مش أويلهم إذا نحن كون تلنا كويس زخدوا سايرنا هاجر كبرتي نحن حزين زخدوا تقاليسنا حزنا هدنا سامسونج حزنا هدنا كمان حزنا نتكلمنا هاجر سلزي مثلا ما هذا هو معجم زدور هنا نمثلنا وإرتراك أنت لك أوروبلان جزيئة أنا ساعات عند تخليه هي كان توي تقوي تقول نسخة تقعدني عطني كتير هذا ما تتفكر في حسبه هذا هذا كورتي بدي أخاف فيه لا إرتراك بدلني خالصهم شيء وساق يوم برجل بدلات تسحبهم إذن ولا أنت نوصل هاجر لا هاجر تبان باجلا لو إرتراوز باسبورت لو نحن حزة أبي مشي أوصلنا له باسبورت هبكمين بزود بزودنا له نحن تجيبنا نقول تنفس ما يكوننا بنسبة بس تاريخنا يا مالتي ትግራዋይ ሓወኻ ስለ ዝኾነ ማልያ ዘይብሉ ናይ ሓሶት ኣስማትን ስእልታትን እንዳተጠቕመ ኤርትራዊ ተመሲሉ ኣብ ፌስቡክ ትዊተርን ፓልቶክን ነናሓዲድካ ብኸባቢ ብሃይማኖትን ፖለቲካዊ ኣረኣያን ከም እትናቆር ክገብረካ ይፍትን ኣሎ ትግራዋይ ሓወኻ ስለ ዝኾነ ነዚ ኣብ መንጎ ኤርትራን ኢትዮጵያን ተፈጢሩ ዘሎ ናይ ሰላም ሃዋህው ንክዘርግ ዝተፈላለያ ናይ ዩቲብ ቻነላት ከፊቱ ለይትን መዓልትን ኣበርቲዑ ይሰርሕ ኣሎ ወረቅ ርክብ ህዝቢ ምስ ህዝቢ ዝብል ዳእላን ካብ ኤርትራ ኢሮብ ተዓቢ ዝብል ታቤላ ሒዙ ኣላጊጹልካ ትግራዋይ ሓወኻ ስለ ዝኾነ እዚ ኩሉ በቓላት ዘይግለጽ ግፍዕታት ኣብ ልዕሊኻ ኣውሪዱ ከብቅዕ ከምዮ ዘይተሓፈረ አንበጣስ ግራትካ ወዲኡ ኣብ ደጎልካ ይሰፍር ዝተባሃለ የቕሬታ ከይሓተተ ታቦት ቤተክርስትያን ተጎዝጊዙ ኤርትራውያን ኣሕዋትና ንዑን ኣብ ክልል ትግራይ ሰቲ ነስኒስና እግርኹም ሓፂብና ክንቅበለኩም ኢና ክብል ይሕጭጨልካ ኣሎ ትግራዋይ ሓወኻ ስለ ዝኾነ ንዝተፈላለዩ በጋሚንዶ ኢትዮጵያውያን ጋዜጠኛታት ገንዘብ ሂቡ ንኽብርኻን ንታሪኽከን ዝድውን ዘረባታት ከም ዝዛረቡ ብምግባር ንዓኻ ኣብ ዘይኮን ስምዒታት ኣእትዩ ተመኽሊኡ ድማ ንኽኸስበልካ ሓላይኻ ተመሲሉ ፕሮፓጋንዳ ክሰርሓልካ ይውዕል ኣሎ ትግራዋይ ሓወኻ ስለ ዝኾነ ንስእሊ ሓርበኛታት ተጋደልትኻ ንቕያ ታሪኽ ተጋድልኦም ከም ናቶ ኣምሲሉ ንኽጥቀመሎምን ንኽንየተሎምን ክሰርቀካ ይውዕል ኣሎ ወደጋ ኣንጻርካን ኣንጻር ካልኦት ኢትዮጵያውያንን መፈከሪ ገይሩ ይጥቀመሎም ኣሎ ትግራዋይ ሓወኻ ስለ ዝኾነ ብበሰላ ኩናትን እገዳን ሃገርካ ካብ ልምዓት ጅሆ ከም ዝተሓዝ ገይሩ ከብቅዕ ብድሕሪ ስምዕ ሰላምን ግዜያዊ ምኽፋት ዶብን ናብ ኤርትራ ኣትዩ ኣስመራ ፎቅ ዘይብላ ፅርግያ ዘይብላ መናድቕ እኳ ሕብሪ ዘይተለኽየ ጭፈራ ቤት ዘይብላ ጫት ቤት ዘይብላ ከም ቀደማያ ዘላ ክብል ኣባ ሓጉታትካ ቅድሚ ኣባ ሓጉታቱ ፎቕን ፅርግያን ከም ዘይፈልጡ ረሲዑ ኣላጊጹልካ ሻዕብያ ንኢትዮጵያ ወሪሩ ብምባል 100 ሚልዮን ኣምሓራ ኦሮሞ ካልኦት 82 ብሄረ ብሄረሰባት ኣኽቲቱ ከም ዘይወረረካ ከም ዘይቀተለካ ሕጂ ተመኽልዩ ንዓይ ኣግሊልካ ከመይ ጌርካ ምስ ፀላእትኻ ኣምሓራን ኦሮሞን ትራኸብ ኣለኻ ኢሉ የላግፀልካ ኣሎ ትግራዋይ ሓወኻ ስለ ዝኾነ ኣብ ወርሒ ሰነ 2000 ዓመተ ምህረት ንስምዕ ሰላም ኢልካ ካብቲ ዝሃነፅካዮ ድልድል ድፍዓት ናይ ግንባር ቡሬ 72 ኪሎ ሜትር ካብ ወደብ ዓሰብ ብድሌትካ ወፂኻ ናብ ቅላት ጎልጎል 37 ኪሎ ሜትር ካብ ወደብ ዓሰብ ምስ ቀየርካ እውን 10 ክፍለ ሰራዊታት ኣኽቲቱ ብእልቢ ዘይብሉ ከበድቲ ኣፅዋር ተሰኒዩ ናይ 10 መዓልታት ለይትን ቀትርን ኩናት ብምግባር ደጊንካ ዘይትረኽቦም ቀያሕትን ጸለምትን ከም ትኸፍል ገይሩካ ትግራዋይ ሓወኻ ስለ ዝኾነ ኣብ ወርሒ ሰነ 2000 ዓመተ ምህረት ቦያናይ ተቐዳ ዓለሙ ኣቢሉ ኣብ ሰሜን ኣሜሪካ ንዝነብሩ ተጋሩ ኣብዚ ሰለስቲ ዓብዪ ብስራት ክነስማዓኩም ኢና ዓሰብ ክንሕዛ ቀሪብና ኣለና ዝብል ፕሮፓጋንዳ ገይሩ ከብቅዕ ሕጂ ድማ ተሓላባይ ወደባትካን ባሕርኻን ኮይኑ ያይ ኣምሓሩን ኦሮሞን ንወደባትካ እዮም ዝደልዩ ንባሕርኻ እዮም ዝሃርፉ ኣነ ንሉላውነት ኤርትራ ዘኽብር ብምባል ዝሓስብ ኣእምሮ ከም ዘይብልካ ሓሳስ ቆፂሩ ክኸስበካ ይፅዕር ኣሎ ትግራዋይ ሓወኻ ስለ ዝኾነ እንታይ እዩ ከዘይገበረካ ኣነስ መፅሓፍ ደኺመ ኣንታ ኣምባባይ ቀፅሎ ባዕልኻ እሞሲ ዝኩሉ ፅሒፍኪ እንታይ ኣምፂእ ክንድዩ ኤርትራዊ ለብም ኤርትራዊ ኣስተውዕል ኤርትራዊ ተዓሹ ክትብል እያ ጓል ፈዳይን ሻዕብያ ወርቃዊ ቃላት ብምጥቃም ህዝባ ክተነቅሕ ፈቲና ዘላ ኤርትራን ኤርትራውነትን ንቅድሚት ጠጥዖም ንኹልና